ሰላም ሰላም፣ ኣብ መላእ ዓለም እትርከቡ ተኸታተልቲ መደባትና፣ እንኳዕ ብሰላም መጻኹም ናብ ራእይ ኢንተርቴንመንት ፊልም ኢንዳስትሪ። ኣብዛ ቻነልና እዚኣ ሓጸርትን ነዋሕትን ፊልምታትን ታሪኻዊ ዝኾኑ ጽሑፋትን መጽሓፍትን ብምዝንታው፣ እዋናዊ ዛዕባታት ምስ ብሉጻት ሰባት ብእንገብሮ ዘተን ትንታነን ሒዛትልኩም ክትቀርብ እያ። ንሎሚ እምበኣር፣ ካብቲ ብሉጽ ታሪኽና ዘይምኖን ክትሰምዖን ዘብህግ፣ ንወለዶታት እናተሰጋገረ ዝመሓላለፍ ታሪኽ፣ ኣመሰራርታን ኣጀማምራ ብረታዊ ቃልስና ዝድህስስ መደብ ኢና ሒዝናልኩም ቀሪብና። ኣብ ዝተፈላለዩ እዋናት ብጽሑፍን ብፊልምን ብመጽሓፍትን ዝተሰነደ እኳ እንተኾነ፣ እዚ ታሪኽ እዚ እንተደጋገምናዮ እውን ኩርዓትና ሓበን ወሰን የብሉን። ምኽንያቱ በቲ ንፈጥሮ ኩርናዓት ብዝርዳእና ኣገባብ ናብ ወለዶ ከነመሓላልፎ ታሪኻዊ ግዴታና እዩ። ከመይሲ ኩሉ ይርኢ፣ ኩሉ ይነብብ፣ ኩሉ ይሰምዕ ማለት ኣይኮነን። ግዜን ዕድልን ዝረኸበ ተገዲሱ ነዚ ካብ ባሕሪ ብጭልፋ ዝኾነ ታሪኻዊ ብረታዊ ቃልስና ብዛዕባ 1 መስከረም ዘለና ጦብላሕታን ካብ ብዙሕ መጽሓፍትን ሰነዳትን ማእሪርና ዘዳለናዮ መደብ መሃሪ ይኸውን እዩ ብዝብል ኣገባብ ናባኹም ነቕርቦ ኣለና። ሓቢርና ንከታተል፣ ሼር፣ ሳብስክራይብ ምግባር ዝያዳ ነቲ ዘይሰምዕ ከም ዝሰምዕ ምግባር እዩ እሞ ሓገዝኩም ኣይፈለየና። እዚ መደብ እዚ ክነዳልዎ ከለና ብዙሕ ነገራት ኣብ ግምታት ብምእታው ኢና። ምኽንያቱ ኣብ ዝተፈላለዩ እዋናት ከምቲ ዝዓንተይ ዝሓበርናዮ ብዛዕባ 1 መስከረምን ብረታዊ ቃልስን ዘይተደለዩ ትንታነታትን ዘይተደለዩ መረዳእታን ዘይተደለዩ ኣገላልጻ በቲ ንዕኦም ዝጥዕሞም ጸላኢ ስናዕ ታሪኽ ቀሪቡ በቲ ንዕኡ ከስርሖ ዝኽእል ኣገባብ ገይሩ ክቐርብ ስለ ዝጸንሐ ክሳብ እዚ እዋን እዚ ወለዶታት ድማ ነቲ ታሪኽ ብምዝባዕ ገሊኦም ብጌጋ መንገዲ ክርድኦም ዝጸንሑ ብዙሓት እውን ስለ ዘለዉ ነዚ ኣብ ግምት ብምእታው ካብቲ ሓቀኛን ታሪኻውን ሰነዳውን ዝኾነ መጽሓፍቲ ብዝግባእ ኣገባብ ብጭብጥን ብሰነድን ተመርኲስና እምበኣር ነቲ ህሉው ኩነታትን ነዚ ሕጂ በጺሕዎ ዘሎ መበል 61 ዓመት ዝገልጽ ታሪኽ ናብኡ ኢና ክነብለኩም። ሓቢርና ንከታተል። የቐንየልና። ቀዳማይ ክፋል መበል 61 ዓመት ብረታዊ ቃልሲ ህዝቢ ኤርትራ። ከምዚ ሎሚ እዩ መስከረም 1 1961 ብረታዊ ቃልሲ ብወግዒ ዝጀመረ። እንሆ ድማ ሎሚ 1 መስከረም 2022 መበል 61 ዓመቱ ይበዓል ኣሎ። ነዚ ብርሃን እዚ ክንርኢ ማዕረ ዓለምና ባንዴራና ኣንበልቢልና ልኡላውነትና ተኸቢሩን በቲ ዘኩርዕ መንነትን ባህልን ከምኡውን ስምና እናተጸውዐ መሰልና ተሓልዩ ኣብዛ ምድርን ዓለምን ክንነብር ዝገበረና ሓይሊ ፈጣሪ ሳላቲ ዘይጸዓት ጽንዓትናን ዓቕልናን ተሪር መኸተናን ቃልስናን ናጽነትናን ብቕልጽምና ክንጭብጣ ዝከኣልና ሕብረተሰብ ኢና ህዝቢ ኤርትራ። ኣብዚ ደረጃ እዚ ንኸይንበጽሕ ዝሓለፈ መስገደል ቀሊል ኣይኮነን። ዝሓለፈ መግዛእታዊ ጸቕጥን ሽርሕን፣ ዝሓለፈ መሪር ቃልስን መስዋእትን ቀዳሞት ኣቦታትና ንኣማኢት ዓመታት ንስለዛ ክብርቲ መሬትን ባሕራን እናወደቑን እናተዋደቑ ክብርታትናን ባህልናን ከየድፈሩ ታሪኽ ኣብ ልዕሊ እናፈጸሙ ንወለዶታት እናሰጋገሩ ኤርትራ ትበሃል ሃገር ክፈጥሩ ዘይኮነስ ኤርትራ ትበሃል ሃገር ኣብ ቀርኒ ኣፍሪቃ ሓንቲ ካብተን ሕፍርትን ክብርትን ተደለይትን ብዓይኒ ምዕራባውያን ኣሜሪካን ተጠማቲት ስትራቴጂያዊት ዝኾነት ሃገር ብምንባራ ነዚ ኩሉ እዚ ኣብ ግምት ብምእታው ጠቒሶም ከይተደፈረት መታን ክትነብር እዩ ክቡር መስዋእቲ ከፊሎም ዝሓለፉን ናባና ዘመሓላልፉን። ታሪኽ ህዝቢ ኤርትራ ከምቲ ወትሩ እንብሎ ውቅያኖስ እዩ። ተቐዲሑ ዘይውዳእ፣ ተዘንትዩ ዘይጽገብ፣ ገደብ ዘይብሉ መስደመም ዝኾነ ክቡር ታሪኽ እዩ ዘለና። ኣብዛ ሓጻር ጽሕፍቶይ ንኹሉ ክጠቅስ እኳ ዘይከኣል እንተኾነ፣ ከምቲ ዓንቶይ ኣቐዲመ ዝበልክዎ፣ ገለ ካብ ባሕሪ ብጭልፋ ካብቲ ኣብ 30ታት ዝጀመረ ህያው ተዘካርን መኸተ ኣቦታትና ክሳብ እዛ ዕለት እዚኣ እንነብረላ ዘለና ሰዓት እውን እናመከትናን እናተኸላኸልናን ክንነብር ዝገበረና ረዚን ታሪኽ ብምኽንያት 1 መስከረም ዝመጸ ልኡላውነት ዝተጨበጠ ናጽነት ብኡ ምኽንያት ብምግባር ኢና እምበኣር ካብቲ ስኑድ ከብሕና ኣልዒለ ክድህስሶ ዝፈተንኩን ናባኹም ከቕርቦ ዘበልኩ። ብዙሕ ሰብ ሓረካ እትብል ቃል ዝንጥል ኣቢሉ ኣልዒሉ እንታይነታ ብዛዕባኡን ከይተረድኦ ሓረካ እትብል ቃል ኣልዒሉ ኣብ ትንታነን ኣብ ዝተፈላለዩ ሚድያታት ኣብ ዝተፈላለዩ ኣክቲቪስት ዝተፈላለዩ ብዛዕባ ፖለቲካ ንፈልጥ ኢና ወይ ታሪኽ ንፈልጥ ኢና ዝብሉ ነቲ ታሪኽ ጎስዮም እንታይ ይብሉ ከም ዘለውን ብዘይርዳእካ ኣገባብ ገይሮም ከቕርብዎ ንዕዘብ ኢና። ስለዚ ብፍላይ እቲ ንኡስ ወለዶ ኣብዚ ስደት እንነብር ዘለና ጌጋ ስናዕ ታሪኽ እናመገቦ ስለ ዝመፀ ነቲ ሓቂ ገዲፉ ጌጋ ርድኢትን ትንታነን ክህብ ምስማዕ ልሙድ ኮይኑ ኣሎ። ሓረካ ካብ ቋንቋ ዓረብ ዝተረኽበት ቃል እያ። ትርጉማውን ምንቅስቓስ ማለት እዩ። ኣብ ታሪኽ ኤርትራ ግን ካልእ መልእኽትን ትርጉምን ዝሓዘ ኮይና ካብቲ መበቆላዊ ትርጉማውን ብዙሕ ከይረሓቐት ክትንተን ከላ ነቲ ሽዑ ዝነበረ ውድባዊ ኣመሰራርታ ዝውክል ስም ምንቅስቓስ ሓርነት ኤርትራ ወይ ሓረካ ዝብል ስም እዩ ተዋሂብዎ። ናብዚ መድረኽ እዚ ንክብጻሕን ናብ ውሳነ ብረታዊ ቃልሲ 1961 ክብጻሕ ዝገበሮ ድፍኢት ወይ ድርኺት ቀዳሞት ኣቦታትና ብዝፈጠርዎ ባይታ እዩ። እቲ ባይታ እቲ ነቲ ኣብ 30ታትን 40ታትን ዝነበረ ወለዶ ፈጢሩ ብጥበብ ፖለቲካ ዝኾልዐ ድርኺት ናቱ እውን ሓያሎ ውዳበታትን ተቓለስትን እናጥረየ ክሳብ ምንቅስቓስ ሓርነት ኤርትራ ፈጢሩ ሓረካ ዝብል። ድሕሪ እቲ ሓረካ ዝተፈጥረ ውድብ እንተነበረ ናብቲ ሓደ መስርሕ እዩ ቀጺሉ። ናብቲ ናብ ብረታዊ ቃልሲ 1961 ኢና ንኣቱ ንሰጋገር ማለት እዩ። ብድሕሪኡ ድሕሪ እቲ ብረታዊ ቃልሲ ዝተፈጠረ ድማ ሓያል ውድብ እቲ ናይ ክሳብ መወዳእታ ብራእዩን ብዕላምኡን መዳርግቲ ዘይብሉ ህዝባዊ ግንባር ዝወለደ መስርሕ ቃልሲ እዩ እምበኣር ክሳብ እዚ ሕጂ እዚ በፂሕናዮ ዘለና። ከምኡ እናበለ ኢና ንሰግር። እስከ ናብዚ ድርኺት ወይ ናብዚ ቃልሲ እዚ ቅድሚ ምብፃሕና ከም ዝነበሩ ዝሓለፉ መድረኻት ክንርኢ ኢና። ናብ ብረታዊ ቃልሲ ዘብፅሓና ክሳብ 1961 ናብቲ መድረኽ ዘብፅሓና ቃልሲ ቅድሚኡ ዝነበሩ እንታይ እዮም ነይሮም? እቶም መኸተታት ክንሪኦም ኢና። ውድቀት መግዛእቲ ጥልያን ኢና ንርኢ። መጀመርታ ጥልያን ንሃገርና ሒዝዋ። ብድሕሪ ጥልያን ከመይ መፅዩ? እንግሊዝ መፅዩ። ከመይ ኢሉ እዩ ዝኸይድ ነይሩ እቲ ኩነታት? ኣብ መንጎ እዚ እቶም ወለዶታት ዝገበርዎ ክንርኢ ኢና ማለት እዩ። ኣብ 1935 ኢጣልያ ንኢትዮጵያ ወሪራ ሓዘታ። ነዚ ንምግባር ብዓሰርተታት ኣሽሓት ንዝቑጸሩ ኤርትራውያን ብሓይሊ ከተበት። እንተኾነ ግን ኢትዮጵያ ን5 ዓመት ጥራይ ሓዘታ። ኣብ 1939 ካልኣይ ኲናት ዓለም ተጀመረ። እቲ ኲናት ኣብ መንጎ ናይ ኪዳን ሓይልታትን ሓይልታት ኣክሲስን ነበረ። ናይ ኪዳን ሓይልታት ዝበሃል ብሪጣንያ፣ ኣሜሪካን፣ ፈረንሳን ሕብረት ሶቬትን ነበራ። ናይ ኣክሲስ ሓይልታት ከኣ ጀርመን፣ ጃፓን፣ ኢጣልያ ነበራ። እቲ ኲናት ምስ ተጀመረ ኣብ ካልኣይ ዓመቱ ሓይልታት ብሪጣንያ እንግሊዝ ካብ ሱዳን ተበጊሶም ንኤርትራ ከጥቅዑ ተዳለዉ። ነፈርቶም ኣብ ልዕሊ መላእ ኤርትራ እናዘንበዩ ከኣ ንህዝቢ ኤርትራ ናጽነት ዝመባጻዕ ወረቐት ክዘርግሕሉ። ሽዑ ጥልያን ብግዲ ዓስኪሮም ዝነበሩ ኤርትራውያን ብዓሰርተታት ኣሽሓት ዝቑጸሩ እዮም ነይሮም። መብጽዓ እንግሊዝ ተስፋ ምስ ሃቦም ግን ንጣልያን ብበጦሎኒታት ተራሕሪሕዎም፣ ገሊኦም ብረቶም ሓቢኦም ንዓዶም ኣተዉ፣ ገሊኦም ከኣ ምስ ብረቶም ናብ ኢትዮጵያ ሰገሩ። ምኽንያቱ እቲ ክንሪኦ ዝጸናሕና ጥልያን ንኤርትራ ምስ ሓዛ ሓያል መግዛእቲ፣ ሓያል ጭቆና፣ ሓያል ብዝበዛ፣ ሓያል ባርነት፣ እቲ ዝኸፍአ መሪር ቃልሲ እዋን ዝሓለፈ ኣቦታትና ዘሕለፍዎ ወይ ቀዳሞት ኣቦታትና ዘሕለፍዎ ኣብ መግዛእታዊ ጥልያን ዝነበረ መስርሕ እዩ። ጥልያን ካብ ሃገርና ኣብ ዝወፀሉ ወይ ድማ ጥልያን ተሳዒሩ ክወፅእ እንከሎ ዘርኢ ባይታ ኢና ካብቲ ታሪክ ንጅምሮ ዘለና ማለት እዩ። ኩሉ ሰብ ርዱእን ብርሁን ክኾነሉ። ከምዚ ምስ ኮነ ብ1 ለካቲት ኣቑርደት ንፅባሒቱ ድማ ባረንቱ ተተሓዛ። ንኸረን ንምሓዝ ግን 40 መዓልቲ ወሰደሉ። ብ26 መጋቢትን ምስ ሓዝዋ ግን ቀፂሎም ብ1 ሚያዝያ 1941 ኣስመራ ኣተዉ። ጸኒሐን ምጽዋዕን ዓሰብን ድማ ተታሕዛ። ጥልያን ኣብ ኤርትራ ተሳዒሩ ካብ ኢትዮጵያ ሶማልያ እውን ተሰጎገ። ከምዚ ኢላ ኤርትራ ኣብ ትሕቲ ሓድሽ ገዛ ኣተወት። ድሕሪ እቲ መግዛእታዊ ቃልሲ ናይ ጥልያን ሓድሽ መግዛእታዊ ቃልሲ ናይ ብሪጣንያ ተሰጋጊራ ማለት እዩ ኤርትራ። ኤርትራ ኣብ ሓድሽ መግዛእታዊ ዕንደራ ክትኣቱ ከላ መጀመርታ ጥልያን ብ1890 ክሳብ 1941 እዩ ገዚእዋ። ግን ጥልያን ክንድኡ ድዩ ገዚእዋ እንተኢልና መጀመርታ ጥልያን ናብ ኤርትራ ክኣቱ ከሎ እቲ ዝገበሮ መስርሕ ወይ ቴክኒክ ቀሊል ኣይኮነን ነይሩ። ምኽንያቱ ኣብ ጥልያን መጀመርታ ንኤርትራ ክኣቱ ከሎ ብ1869 እዩ ኣትዩ። ብዓሰብ ኣቢሉ ማለት እዩ። ካብ ሓደ ሱልጣን ሓሰንን ሱልጣን ኢብራሂም ዝበሃሉ መራሕቲ ቀቢላ ዓዲ ሸኽ ብስም ሓንቲ ናይ ንግድን ኩባንያን ዓደግታን ድሕሪ 13 ዓመታት ከዓ ናብ ግዛእታ ከም ዝቐየራ እዩ ተኣዊጁ። ስለዚ ብሓፈሽኡ ግን ኣብቲ መግዛእታዊ ታሪክ ካብ 1890 ክሳብ 1941 ጥልያን ኣብ ኤርትራ ዝገደፎ በሰላ ቀሊል ኣይኮነን ነይሩ። ኣብዚ ድሕሪ ጥልያን ምውፃእ ኢና ንርኢ ዘለና፣ ታሪክና ንቐፅል ዘለና ማለት እዩ። ኣብቲ ጥልመት ዘጋጠመ ኣብ ናይ ጥልያን፣ ካብ ናይ ጥልያን ጥልመት ዝኸፍአ ድማ ናይ ብሪጣንያ ዘጋጠመኒ ማለት እዩ። ሕጂ እቲ እንግሊዝ ከም ሓድሽ ገዛኢ ኮይኑ ክቐርብ ከሎ ናብ ኤርትራ ዝኣተዎ መብፅዓ ነይሩ። ነቲ መብፅዓ ተጠሊሙ እዩ እንግሊዝ እምበኣር ኣብ ካልእ ሓሸውየ እቲና። ብሪጣንያ ንኤርትራ ምስ ሓዘታ ህዝብና ብሓጎስን ዕልልታን እዩ ተቐቢልዎ። ምክንያቱ ቀልጢፉ ናጽነቱ ዝረክብ ከዓ እዩ መሲልዎ ነይሩ። እንተኾነ ግን ብሪጣንያ ከምቲ ዝተመባጻዕቶ ክትፍጽም ከም ዘይኮነት እናበርሀ ከዓ ኸደ። ብምቐዳምነት ነቲ ዝጸንሐ ናይ ኢጣልያ ምምሕዳር ከም ዝነበሮ እዩ ዓቂብዎ። ነቲ ዓሌታዊ ሕግታት ምስራዝ ኣበየ። ጣልያን ኣብ ኩሉ ናይ ምምሕዳር ዳኝነት ቦታታትን ንኽጸንሑ ድማ ፈቐደሎም። ጽቡቕ ኣተሓዛ ከዓ ገበረሎም። በንጻሩ እንግሊዛውያን ንኤርትራውያን ቁሊሕ ምባል ከዓ ኣበይዎም። ብሰንኪ ኩናት ኩሉ ስራሕ ደው ኢሉ ስለ ዝነበረ ሽቕለት ኣልቦነት ከዓ ኣብ ኩሉ ቦታታት በዝሐ። ህዝቢ ጥሜትን ሕማምን ተሰቃየ። ዓሳክር ጥልያንን ሰራሕተኛታት ዝነበሩ ድማ ኣብ ከተማታት ስለ ዝተኣከቡ ከተማታት ብብዝሒ ሰብ ዕለቕለቓ። ጸግዒ እንግሊዝ ረኺቦም ጣልያን ንኤርትራውያን ከጋፍዑን ከፈራርሑን ጀመሩ። እዚ ኩሉ ዝተሓሳስቦም ኤርትራውያን እናተኣከቡ መሰል ህዝቢ ዝሕለወሉ፣ ሕክምናን ምግብን ዝርከበሉ፣ ናይ ጭቆናን ኣፈላላይን ሕግታት ዝስረዘሉ መንገዲ ሃሰስ ንኽብሉ ተሰማምዑ። እዚኣቶም መራሕቲ ህዝቢ፣ ዓበይቲ ዓዲ፣ ነጋዶ፣ ምስሌነታት፣ መራሕቲ ሃይማኖት ነበሩ። ማሕበር ከቕሙ ከዓ ወሰኑ። ከምዚ ኢላ ብ5 ግንቦት 1941 ማሕበር ፍቕሪ ሃገር ተመስረተት። ነታ ማሕበር እተካይድ ሽማግለ ከዓ ብሽዱሽተ ኣስላምን ሽዱሽተ ክርስትያንን ማለት ብ12 ሰባት ቆመት። ገለ ካብዚኣቶም ፊታውራሪ ገብረመስቀል ወልዱ፣ ደጃዝማች ሓሰን ዓሊ፣ ብላታ ደምሳስ ወልደ ሚካኤል፣ ሓጂ ኢማም ሙሳ፣ ብርሃኑ ኣሕመዲንን ከምኡውን ኣቦና ወልደ ኣብ ወልደ ማርያምን ይርከቡ ነበሩ። ካብዚኣቶም ፊታውራሪ ገብረመስቀል ወልዱ ሓላፊ ወይ ፕሬዚደንት ናይ ማሕበር ፍቕሪ ሃገር ኮይኑ ድማ ከገልግል ተመዚዙ ኣብቲ እዋንቲ ማለት እዩ። ብድሕሪኡ ንሪኦ ነገር እንተልዩ ኣብ 1942 ክሳብ 1943 ብሪጣንያን ጀርመንን ኣብ ሊብያ ብርቱዕ ኩናት ገጢምዎን። ሽዑ ብሪጣንያ ንኤርትራ ከም ደጀና ስለ ዝተጠቐመትላ ኣብ ኤርትራ ዓቢ ቁጠባዊ ምምሕያሻት ኣርእያ ነይራ። ንኣብነት ኣብ ጉራዕ ናይ ነፈርቲ መገጣጠሚ ትካል ቆመ፣ ኣብ ኣስመራ እውን ጊንዳዕን ዓበይቲ ጋራጃትን መኻዚኖታት ተሰርሐ፣ ኣብ ምጽዋዕ ከዓ ከምኡ ናይ ውግእ መራኽብ ዝገጣጥማሉ መጠነ ሰፊሕ ኣብያተ ዕዮ ነበረ። ኣብ ልዕሊ እዚ ኣብ ኤርትራ ንኩናት ዘድሊ ኣቑሑ ዝሰርሓ ፋብሪካታት ቆማ። ፍረታትን ኣሕምልትን ዘፍሪ ሰፋሕቲ ጀራዲንን ብብዝሒ ተራእየ። እሱ ስለ ዘይኮነ ግን ብድሕሪኡ እንታይ እዩ ስዒቡ ዝመጽእ ዘሎ? እዚ ክትገብር ከላ እቲ ጥልያን ስለምንታይ እያ ኸኒ ብሪጣንያ ነዚ ኩሉ ዕንወት ዘሰዓበት እንተኢልና፣ ወይ ድማ እዚ ኩሉ ተገበረ ምዕባለታት ብዘረኣየቶ ኣብ ሓፂር ግዜ ከዓ ክዓነው ትሪኦ። ምክንያቱ እግራ ናብ ኢትዮጵያ ካብ ተኣቱ ጀሚራ ብሪጣንያ ንኤርትራ ናጽነት ናይ ምሃብ ሓሳብ ፈጺሙ ይነበራን። በንጻሩ ንባርካን ሳሕልን ሰንሒትን ናብታ ሽዑ ግዛእታ ዝነበረት ሱዳን ጸንቢራ ግዛእታ ክተስፋሕፍሓ ትብል ነይራ። ንኸበሳን ሰምሃርን ደንከልያን ከዓ ምስ ኢትዮጵያ ክሕወሳ ኣለዎን ዝብል ርእይቶ ከዓ ኣንጸባረቐት። ነዚ ንምትግባር ኤርትራ ብቁጠባ ርእሳ ክኢላ ክትነብር ኣይትኽእልን እያ ዝብል ወረ ከዓኒ ክትነዝሕ ጀመረት። ነዚ ሓቂ ከተምስል ከዓ እያ ኮነ ኢላ ቁጠባኣ ዘዕነወቶ። ነቲ ኩሉ እቲ ጥልያን ዝተኺልዎ ዝነበረ ሓይሊ ፋብሪካ ይኹን፣ እዚ ኩሉ መሳርሕታት ይኹን፣ እዚ ኩሉ ዓይነት ምዕባለታት ኣብ ሓደ ግዜ ከተዕንዎን ከተበርሶን ጀመረት። ብሪጣንያ መብፅዓ ጠሊማ ክንብል እንከለና እምበኣር ነዚ ኩሉ እዚ ስለ ዝገበረት እዩ። ብሰንካ ህዝቢ ኤርትራ ኣብ ዓብዪ ሽግርን ፀባን ወደቐ። ኣብ ከተማታት ህዝቢ ብስእነት ስራሕ ተሸገረ። ዝበዝሐ ስራሕ መንግስቲ ሕጂ እውን ብጣልያንን ስለ ዝተታሕዘ ዕድል ሰኣነ። ንግዲ እውን ብጣልያንን ኣይሁዳውያን ትሑዝ ስለ ዝነበረ ንኤርትራውያን ክፉት ኣይነበረን። ስለዚ ኣብ ኣዝዩ ሕማቕ ኩነታት እዩ ወዲቑ። እንግሊዝ ብሓይሊ ፖሊስ ይደቕሶ ስለ ዝነበረ ድማ ተቃውሞ ብግቡእ ከስምዕ ኣይከኣለን። ኣብ ገጠራትን ተመሳሳሊ ሽግር ነበረ። ኣብ መታሕት ህዝቢ ትግረ ኣንጻር ሽማግለ ስለ ዝተለዓለ ፈቐድኡ ህውከትን ዕግርግርን ተራእየ። ናይ ናጽነት ጠለብ ከዓ ኣስምዐ። ኣብ ከበሳ ህዝቢ ብጽበት መሬት ተሸገረ። እንግሊዝ ንጀራዲን ብምሉኡ የድሊ እዩ ዝበሎ ንዝበሎ ልሙዕ መሬት ስለ ዝመንዝዖ ድማ እቲ ሽግር ዝያዳ በኣሰ። ስለዚ ኣብኡ ናዕቢ ተፈጥረ። ናይ ጣልያን ጀራዲን ነደደ፣ ሓጽብታት ዓነወ። ገለ ደቂ ከበሳ ዝተሓብአ ብረት ኣውጺኦም ሸፈቱሉ። ገሊኦም ከኣ ኣብ ጽበት መሬት ንኽቃለሱ ናብ ቆላታት ወረዱ። እዚ ግን ብካልኦት ኤርትራውያንን ቀቢላታትን ስለ ዝነበረ ምስኣተን ምስሕሓብን ግጭትን ፈጠረሎም። ብሓፈሽኡ ኣብ መንጎ 1941 ክሳብ 1945 ህዝቢ ኤርትራ ቅሱን ኣይነበረን። እቲ ዝበዝሕ ድሌት ናጽነት ነይርዎ። እንተኾነ ግን ጠርናፊ ኣይነበሮን። ብሓደ ጠሚሩ ዘቃልሶ መሪሕ ኣካል እውን ኣይነበሮን። እንታይ ኢኻ ትርኢ ብድሕሪኡ? ከምቲ ኣቐዲምና ዝጠቐስናዮ ፍቕሪ ሃገር፣ ንመሰል ህዝቢ ትቃለስ ማሕበር እያ ነይራ። ግን ፖለቲካዊ ንኸተካይድ ግን ምምሕዳር ብሪጣንያ ከልኪልዎ ነበረ። ፍጹም ኣብቲ ናይ ዓንኬል ናይ ምምሕዳር ወይ ድማ ናይቲ ኣማእዛኒ ዝበሃል ፖለቲካ ንህዝቢ ንኸይነቅሕ ድሩት እዩ ነይሩ ዓቕሙ። ህዝቢ መሪሓ ናብ ናጽነት ንኸይተብጽሕ እውን ዓቕምን ፍቓድን ኣይነበራን። እዚ ከይኣክል ኣብ 1943 ክሳብ 1944 ኣባላታ ክመቓቐሉ ጀመሩ። ገሊኦም ናጽነት ዝሓቱ እዮም ነይሮም፣ ገለ ግን ንሕብረት ኤርትራን ኢትዮጵያን ጠለቡ። እዚ ፍልልይ እዚ ድማ እናማዕበለ መጸ። ጣልያን ካብ ዝሰዓሩ ጀሚራ መንግስቲ ኢትዮጵያ ኤርትራ ካብ ጥንቲ ጀሚራ ኣካል እያ ክትብል ጀመረት። ብጽሒተይ እያ እናበለት እውን መጎተ ኣልዓለት። ቀንዲ ዝደለየቶ ግን ኣፍደገ ባሕራ ማለት ንምጽዋዕን ዓሰብን ነበረ። ነዚ ንምትግባር ከኣ ዝድግፍዋ ኤርትራውያን ከተናዲ ጀመረት። እቶም መጀመርታ ንሕብረት ምስ ኢትዮጵያ ዝሓተቱ ኤርትራውያን ገሊኦም ካብ ጣልያን ሃዲሞም ኣብ ኢትዮጵያ ዝነበሩ እዮም፣ ገሊኦም ግን ኣገልገልቲ ጣልያን ጸኒሖም እዮም። ኢትዮጵያ ነዚኣቶም ወዲባ ሓደ ማሕበር ከም ዘቑሙ ገበረቶም። ንሳቶም ከኣ ብስቱር ኤርትራ እናኣተዉ ሰባት ክረኽቡን ብዛዕባ ሕብረት ክሰብኩን ጀመሩ። እቶም ቀንዲ ኣስፍሃ ወልደሚካኤል፣ ደጃዝማች ገብረመስቀል ሃብተማርያም፣ ብላታ ዳዊት ዑቕባዝጊ፣ ብላታ ክፍለዝጊ ወዘተ ነበሩ። ኣብ ኤርትራ ኮይኖም ምስ እዚኣቶም ዝራኸቡ ገለ ኣባላት ቤት ክህነት ተዋህዶ፣ መሳፍንቲ ከበሳን ነበሩ። ካብዚኦም እቶም ቀንዲ ኣቡነ ማርቆስ ናይ ሃይማኖት ተዋህዶ ነበሩ። ኣቡነ ማርቆስ ብጣልያን ዝተሸሙ ኣቡን እዮም ነይሮም። ጥልያን መሬት ቤተ ክህነት ተዋህዶ መንዚዑ ንሰብ ጀራዲን ንህዝብን ዓዲልዎ ስለ ዝነበረ፣ ኣቡነ ማርቆስ ንኽምለሰሎም ንእንግሊዝ ሓተትዎ። ንሱ ኸኣ ኣበየ። መንግስቲ ኢትዮጵያ ግን ሕብረት ደጊፎም ንኤርትራ ምስ ኢትዮጵያ እንተሓዊሶማ መሬቶም ክትምለሰሎም ምዃና ቃል ኣተወሎም። ንሶም ከኣ ብርቱዕ ተሟጋቲ ሕብረት ኮይኖም ከገልግሉ ጀመሩ። መደበር ባቡራት ባሕሪ ኤሪትርያ፣ ሞቓዲሾ ጠረፍ ሃገር ሶማልያ፣ ናይ ቀደም ልማዳ ስርዓት ዴሞክራስያ፣ ኣምላክ ኣልቢስዋ ናይ ነጻነት ሞያ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ በዓል መን እዮም ዝጠለሙ? እቶም ዝተረፉ ሕብረት ዝገደፉ መሳፍንቲ ከበሳ እውን ተመሳሳሊ ምኽንያት ነበሮም። ብዙሓት ርስቲ፣ ጉልቲ፣ ምስሌነት ዝተሓድጉ መሳፍንቲ ምእንቲ ረብሕኦም ኢትዮጵያ ከቑምዋ ጀመሩ። ልኡኻት ሃይለ ስላሴ ርስቲ ንበዓል ርስቲ ዝብል ጭርሖ ብምልዓል ከኣ ደገፎም ረኸቡ። እዚኣቶም ተኣኻኺቦም ንማሕበር ፍቕሪ ሃገር ናብ መሳርሕቲ መንግስቲ ኢትዮጵያ ክቕይርዋ ጸዓሩ። ኣብ 1944 ከኣ ብስቱር ተኣኻኺቦም ስማ እቲ ካብ ማሕበር ፍቕሪ ሃገር ዝነበረ ኤርትራ ምስ ኢትዮጵያ ዝብል ሓንቲ ኢትዮጵያ ወይ ናብ ማሕበር ሕብረት እውን ቀይርዎ። ብዘይካ ኣቡነ ማርቆስ እቶም ቀንዲ ዝነበሩ ደጃዝማች በየነ በራኺ፣ ብላታ ደምሳስ ወልደሚካኤል፣ ፊታውራሪ ሓረጎት ኣባይን ደጃዝማች ኣርኣያ ዋሴ ነበሩ። ኣቡነ ማርቆስን ሰዓብቶምን ኣብ ኤርትራ ግሁድ ሃይማኖታዊ ስብከታት ኣካየዱ። ንኢትዮጵያ ከም ሓንቲ ምዕብልትን ክርስትያናዊት ሃገር እናቕረቡ ሃይማኖታዊ ምፍልላይ ምዝርጋሕ ዕማሞም ገበርዎ። እዚ ንብዙሓት ሃገራውያን ኣተሓሳሰቦም። ኤርትራ ኣስላምን ክርስትያንን ተሓባቢሮም ተኸባቢሮምን ዝነብሩላ ሃገር እምበር ዘፈላልዩላን ዝጻልኡላን ክትከውን የብላን ዝብል መርገጺ ሒዞም ተበገሱ። ስብከታት መንግስቲ ኢትዮጵያ ኣቡነ ማርቆስ ሰዓብቶምን ሓደገኛ ምዃኑ ተገንዚቦም ከኣ ተጠርኒፎም ኣንጻሮም ንኽቃለሱ ክራኸቡን ክመያየጡን ድማ ጀመሩ። ሓደ ካብዚኣቶም ኢብራሂም ሱልጣን ዓሊ ነበረ። ኣብ 1916 ኣብ ከረን ተወሊዱ፣ ካብ ንእሽትኡ ጀሚሩ ጭቆናን መግዛእቲ ዝጸልእ ዝነበረ ኢብራሂም፣ ካብ ቀቢላ ርግባት ትግረ እዩ ነይሩ። ህዝቢ ትግረ ኣገልገልቲ ሽማግለ ብምንባሮም የስቆርቁር ስለ ዝነበሩ ከኣ፣ ምስ ዓበየ መራሒ ቃልሲ ትግረ ኣንጻር ሽማግለ ኮይኑ ኣብ መላእ ኤርትራ ተወረየ። ኢብራሂም ጽልኢ መግዛእቲ ጠላማን ነበሮ። ኢጣልያ ንኢትዮጵያ ብምውራራ ተቓውሞኡ ኣስሚዑ ስለ ዝነበረ፣ ብጥልያን ተኣሲሩን ተሓይሩን ነይሩ። ኢብራሂም ህዝቢ ብሃይማኖት ንኸይፈላለ ዝለዓለ ጻዕሪ ካብ ዝገበሩ መራሕቲ ህዝቢ ኤርትራ እዩ ነይሩ። ካልእ ዓቢ ተቓላሳይ ንናጽነት ዝነበረ ኣቦና ዓብደልቃድር ከቢረ ዝበሃል እዩ። ኣብ 1902 ኣብ ደሴት ቀይሕ ባሕሪ ዝተወልደ፣ ኣብ ምምስራት ማሕበር ፍቕሪ ሃገር ዓብደልቃድር ከቢረ ካብ ላዕለዎት ሓለፍታ ኮይኑ፣ ንመሰል ህዝቢ ብብዙሕ ተማጒቱን ናብ ኢትዮጵያ ገጻ ምስ ዛዘወት እውን ምስ ኢብራሂምን ካልኦትን ብምዃን ብጾቱ ዝወገነን ደው ዝበለን ኣቦ እዩ። ደጃዝማች ሓሰን ዓሊ እውን ሓደ ካልእ ዓቢ ተጣባቓይ ንናጽነት ዝነበሩ እዮም። ኣብ 1983 ኣብ ዓዲ ሓንሶ ሰራየ ዝተወልዱ ደጃዝማች ሓሰን ምሁርን ፈላጥን ሰብ ነበሩ። ብኣስላምን ክርስትያንን ኤርትራውያን ፍቱው ስለ ዝነበሩ ድማ ብኢትዮጵያውያን ማሕበር ሕብረትን ዝጽልኡ ከኣ ነበሩ። ካብ ክርስትያን ደቂ ከበሳ ንሕብረት ምስ ኢትዮጵያ ዝቃወሙ ራእሲ ተሰማ ኣስመሮም ማዕረባ ነበሩ። ኣብ 1870 ከኣ ተወልዱ። ፍትሒ ዝፈትዉ ሓያልን ተሪርን ሰብ ስለ ዝነበሩ ከኣ ክቡርን ፍሩይን እዮም ነይሮም። ኣብ 1943 ክሳብ 44 ዓመተ ምህረት ዝነበረሉ ግዜ ከኣ ሸምጊለ ከይበሉ ኣብ መላእ ከበሳ እናዘሩ ንህዝቢ ካብ ኢትዮጵያ ንኸርሕቑ ብዙሕ ጸዓሩ። ከም ኢብራሂም ሱልጣንን ኤርትራ ንኸይትምቀል ኣስላምን ክርስትያንን ንኽሓብሩ ኣትሪሩ ዝቃለስ ወልደኣብ ወልደማርያም ነበረ። ኣብ 1905 ኣብ ዓዲ ዛርና ሰራየ ከኣ ተወልደ። ቅድም መምህር ነበረ። እንግሊዝ ምስ ኣተወ ግን ሓላፊ ናይ ሰሙናዊ ጋዜጣ ኮነ። ከም ኢብራሂምን ወልደኣብን ጽልኢ ናይ ጭቆናን መግዛእትን ዝነበሮም ፈጺሙ ኣይነበረን። ህዝቢ ኤርትራ ብመንነቱን ብባህሉን ንኽኾርዕ ኣበርቲዖም ካብ ዝጎስጎሱ ኣቦታት እዮም። ቋንቋ ትግርኛ ኣጻርዩ ዝፈልጥ ዓቢ ጸሓፋይ ስለ ዝነበረ ኣቦና ወልደኣብ ወልደማርያም ቃላቱ ክሳብ ሕጂ ተነቢቡ ዝጽገብ እውን ኣይኮነን። ህዝቢ ክሰምዖን ክስዕቦን ስለ ዝጀመረ ብማሕበር ሕብረትን መንግስትን ኢትዮጵያ ከኣ ብዙሕ ተጸልአ። ኣብ 1944 እዚኣቶምን ካልኦትን ከምኦምን ደለይቲ ናጽነት እናተራኸቡ ተመያየጡ። ሓንቲ ንናጽነት ኤርትራ ትቃለስ ማሕበር ክምስርቱ ከኣ ምድላዋት ክገብሩ ተሰማምዑ። ሓደ መዓልቲ ኢብራሂም ሱልጣን፣ ወልደኣብ ወልደማርያም፣ ደጃዝማች ኣብርሃ ተሰማን ወዲ ራእሲ ተሰማ ማለት እዩ፣ ደጃዝማች ሓሰን ዓሊ፣ ደጃዝማች ዑመር ሰፋፍ ካብ ጊንዳዕ፣ ብርሃኑ ኣሕመዲን ካብ ገዛ ብርሃኑ፣ ሳልሕ ኬክያ ካብ ሕርጊጎ ብቖጸራ ተራኺቦም። መጀመርታ እንዳ ሳልሕ ኬክያ ብምኻድ ንሱ ዝሓረዶ ደርሆ ተመሲሖም ኣብ ቁርኣን ጠቒዖም ተመሓሓሉ። ብድሕሪኡ ድማ ናብ እንዳ ደጃዝማች ኣብርሃ ማይ ዕዳጋ ከይዶም ንሱ ዝሓረዳ ተመሲሖም ኣብ መጽሓፍ ቅዱስ ጠቒዖም ተመሓሓሉ። እቲ ማሕልኦም ንኸይፈላለዩ፣ ንሃይማኖት ኣብ መንጎኦም ኣእትዮም ንኸይበታተኑ፣ ንሓድነት ህዝቦም ክሰርሑ፣ ኢድ ኢትዮጵያ ወይ ካልእ ወጻእተኛ ከየእትዉ ዝመባጻዕ ነበረ። ከምዚ ኢላ ማሕበር ኤርትራ ኤርትራውያን ሰረት ተነጸፈላ። ዓደየ ዓደየ ዓደይ ኤሪትርያ ሻማየ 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 ሻማ ሻማየ ሻማ ሻማየ ሻማየ ሻማ ሻማየ ሻማየ ሻማ መንእሰይ ዓይኒ ከተማ መንእሰይ ዓይኒ ከተማ መንእሰይ ዓይኒ ከተማ ከም ኣንበሳ በዓል ግርማይ። ካልኣይ ኲናት ዓለም ብዓወት ናይ ቃል ኪዳን ሓይልታት ተዛዘመ። እተን ዝተዓወታ ማለት ብሪጣንያ፣ ኣሜሪካ፣ ፈረንሳ፣ ሕብረት ሶቭየት ድማ ብዛዕባ መጻኢ ዕድል ኤርትራ ካልኦትን ግዝኣታት ጥልያን ዝነበራ ንምዝታይ ክራኸባ ድማ ጀመራ። እዚ ዝኸውን ዘሎ ማለት እዩ ኣብ 1946 እዩ ማለት እዩ። ኣብዚ ሰዓት እዚ ከም ንፈልጦ ኩለን እቶም ተቓለስቲ ኣቦታትና ኣብ ሓደ ሰሚሮም ተመሓሒሎም ርኢናዮም ኣለና። እዚ ጥምረቶም፣ እዚ ሓይሊ እዚ፣ እዚ መሓልኦም፣ እዚ መብጽዓ እዚ ድማ ክልተ እምነታት ኣብ ሓደ ጠሚሮም ብሓድነት ንኽሓስቡን ብሓድነት ንኸቃለሱን ንኸይፈላለዩን ኤርትራ ንኸይትቆራረስ፣ ንኸይትሸራመም፣ ንኸይትምቀል ዝገበርዎ ጻዕርን ቃልስን ኣቦታትና ዘርኢ እዩ ማለት እዩ። ኣብዚ እዋን እዚ እናሃለወ እዩ እምበኣር ካልኣይ ኲናት ዓለም ብዓወት ናይ ቃል ኪዳን ሓይልታት ዝተዛዘመ። እተን ቃል ኪዳን ሓይልታት እንብለን ዘለና ድማ እተን ሓያላት ሃገራት ዘለዋ እዩ ማለት እዩ። እንተኾነ ግን ኩለን ነቲ ጉዳይ በብረብሐአን ይርእያ ስለ ዝነበራ ስምምዕ ሰኣና። ስለዚ ድሌት ህዝቢ ኤርትራ እትምርምር ሓንቲ መርማሪት ሽማግለ ናብ ኤርትራ ንኽትለኣክ ተሰማምዓ። ከምዚ ምስ ኮነ ምምሕዳር እንግሊዝ ህዝቢ ኤርትራ ብዛዕባ መጻኢ ዕድሉ ንኽዝቲ ርእይቶታቱ ብጋዜጣ ንኽገልጽ ማሕበራቱን ብግልጺ ንኽቆማ ፈቐደሉ ማለት እዩ። እቲ ዘገርም ሓደ ዘደንቕ ነገር ድማ እንታይ እዩ ነይሩ? ናብዚ ንኸይበጽሕ እቲ ሽርሒን እቲ ክፍኣትን እቲ ተንኮልን እቲ ዝነበረ ተጻብኦ ነዚ ሕጂ እዋን ንሪኦ ዘለና ወይ እዚ ሕጂ ኣብ ባይታ ንሪኦ ዘለና ቃልሲ፣ እዚ ንሪኦ ዘለና ተንኮልን ሸፈጥን እዛ ሕጂ ትገብሮ ዘላ ጁንታ ካልኦትን ንሪኦ ዘለና ምዕራባውያን ኣሜሪካን ናይ ሕጂ ዘይኮነስ ናይ ጥንቲ ምንባሩ ዘርእየካ ስእሊ እዩ። ኣብ ምጅማር 1946 ዓመተ ምህረት፣ ኣብ 1946፣ 75 ሚእታዊት ናይ ህዝቢ ኤርትራ ናጽነቱ ይደሊ ዝነበረ። ነዚ ምምሕዳር እንግሊዝ ባዕሉ ይእመነሉ ከም ዝነበረ ናይ ሽዑ ጽሑፋት ይምስክር እዩ። በዓል ኢብራሂም ሱልጣንን ወልደኣብ ወልደማርያም ብጾቶምን ናጽነት ዝጠልብ ፌርማታት ህዝቢ እናኣከቡ ንምምሕዳር ብሪጣንያ ሰብ ቃል ኪዳን እናቐረቡሎም ወይ ከቕርቡሎም ምስ ጀመሩ፣ እዚ ንመንግስቲ ኢትዮጵያ ማሕበር ሕብረትን ካብ ህዝቢ ስለ ዝነጸሎ ኣዝዮም ተሰናበዱ። እቶም ማሕበር ኣንድነት መብዛሕትኦም መራሕቲ ሕብረት ናይ ውልቂ ስልጣኖምን ርስቶምን ንምዕቃብ ይጽዕሩ ስለ ዝነበሩ፣ ገሊኦም ንሰዓብቶም እናሸፈቱ ኣብ ኤርትራ ዕግርግር ከም ዝፍጠር ገበርዎም። ከምቲ ዓንተይ ዝረኣናዮ ምልስ ኢልና፣ ርስቲ እቲ ስልጣኖም፣ እቲ መሬቶም ኩሉ ንኽምለሰሎም ምእንቲ ረብሖም ዝኣተዉ እዮም ዝበዝሑ። መንግስቲ ኢትዮጵያ ድማ ነቶም ሸፋቱ ካብ ትግራይ እናዋፈረት፣ እናዓቆበትን ብረት እናሃበትን ነቲ ዕግርግር መመሊሳ ኣጓሃረቶ። ዕላማኣ ንኣስላምን ክርስትያንን ብምብኣስ ከም ዝፈላለዩ ምግባር እዩ። ንሸፋቱኣ ኣንጻር ኣዕራብን ኣስላም ኤርትራውያንን ኣለዓዓለቶም። ኣቡነ ማርቆስን ሰዓብቶምን ኣንጻር ምስልምናን ሰበኹ። ሃይማኖታዊ ኣፈላላይ ድማ ኣብ መንጎ እቲ ህዝቢ ዘርግሑ። እዚ ከይኣክል ብነሓሰ 28 1946 ኣብ መዓልቲ ዒድ ኣልፈጥር ናይ ምምሕዳር ብሪጣንያ ሱዳናውያን ወታደራትን ክርስትያን ደቂ ከበሳን ኣብ ቤት መስተ ተባእሱ። ገለ ሱዳናውያን ከኣ ተሃስዩ። በዚ ዝነደሩ ወታደራት ሱዳን ካብ መዓስከራቶም ብረት ብምምጻእ ኣብ ማእከል ከተማ ንዝረኸብዎ ክርስትያን ክቐትሉ ኣምሰዩ። 64 ክርስትያን ኤርትራውያን ክሞቱ እንከለዉ 70 ቆሰሉ። እዚ ኩሉ እናኾነ እንከሎ ምምሕዳር ብሪጣንያ ስቕ ኢሉ ተዓዘበ ወይ ስቕ ኢሉ ረኣየ። እቲ ዕግርግር እኳ እንተ ሃደአ፣ ማሕበር ሕብረትን መንግስቲ ኢትዮጵያን ሸቀጡሉ። ሱዳናውያን ኣስላም ስለ ዝኾኑ፣ ነቲ ቅትለት ኣስላም ኤርትራውያን ከም ዝደገፍዎ ኣምሲሎም ኣቕረብዎ። ህዝቢ ኤርትራ ምፍልላይን ምብኣስን እኳ እንተኣበየ፣ ቅሳነት ተሳእነ። ሸፋቱ ግብረ ሽበራውያን ማሕበር ሕብረት ንብረት ኣስላም ኤርትራውያን እናብረሱ፣ ጥሪት እናጥፍኡ፣ ሰብ እናቐተሉ፣ ህውከት ምፍጣርን ምብጽብጻብን ኣብቲ መንጎ ህዝቢ ምብጽባጽ ጀመሩ። እዚ ከምዚ ዝኣመሰለ ዘይርጉእ ኩነታት ንብዙሓት ሃገራውያን ከተሓሳስቦም ጀመረ። ምምሕዳር ብሪጣንያን ኢትዮጵያን ኣስላምን ክርስትያንን ብሓባር ክነብሩ ኣይክእሉን እዮም ኢሎም ንኤርትራ ድሌቶም ክገብርዋ ድማ ወሰኑ። ብፍላይ እንግሊዝ ንኤርትራ ኣብ ክልተ ናይ ምምቃል ሓሳቡ ንኽተግበር ክዳሎ ጀመረ። ከምዚ ምስ ኮነ ወልደኣብ ወልደማርያም ካብ መራሕቲ ኤርትራ ንኤርትራውያን፣ ገብረመስቀል ወልዱ ከኣ ካብ መራሕቲ ማሕበር ሕብረት ዕርቂ ንኽገብሩ ንኤርትራ ንኸይመቓቕልዋ ምስ ኢትዮጵያ ብውዕል ንኽነብሩ ዘኽእል መደብ ንኸውጽኡ ተሰማምዑ። እቲ ሓሳብ ኤርትራ ናታ መንግስቲ ክትተክል ኣለዋ ዝብል ነበረ። ነዚ መራሕቲ ናይ ክልቲአን ማሕበራት ዋዕላ ክገብርዎ ተመያየጡ። ኣብ ስምምዕ ንኽበጽሕሉ እውን ሓሳብ ተዋሃቡ። ኩሎም ብጾቶም ነቲ ሓሳብ ምስ ተቐበልዎ፣ እቲ ዋዕላ ብዕለት 25 ነሓሰ 1946 ኣብ ቤት ገርግስ ንኽግበር ተወሰነ። ኣብ መዓልቲ ቆጸራ መራሕቲ ናይ ክልቲኡ ወገናት ተኣከቡ። እንተኾነ ግን ማሕበር ሕብረት 30 ዝኾኑ ዝዓጠቑ ሸፋቱን ግብረ ሽበራውያን ሒዞም ስለ ዝመጹ እቲ ሃዋህው ጽቡቕ ኣይነበረን። ዋዕላ ምስ ተጀመረ ቅድም ኣባላት ሕብረት ተዘራረቡ። ማንትለ ዶ ካብ ኣዲኣ ትፍለ፣ ካብ ኣዴና ኢትዮጵያ ዝፈልየና የልቦን እናበሉ ከኣ ነቶም ተኣኪቦም ዝነበሩ ደለይቲ ናጽነት ኣፈራርሕዎም። ብፍላይ ንወልደኣብ ወልደማርያም እንዳጸረፉ ክሕጭጭሉ ጀመሩ። ኢብራሂም ሱልጣንን ደጃዝማች ሓሰን ዓሊ እውን ተጸርፉ። እቶም ኣብኡ ተኣኪቦም ዝነበሩ ግብረ ሽበራውያን ዕግርግር ብምፍጣር ንበዓል ወልደኣብ ክቐትልዎም ደለዩ። ከምዚ ኢሉ እቲ ኣኼባ ፋሕፋሕ በለ። መንግስቲ ኢትዮጵያ ዕርቂ ክልቲኡ ወገናት ከም ዘይትደሊ ብሩህ እዩ ነይሩ። እቲ ዕርቂ ዝደለየ ገብረመስቀል ወልዱ ካብ መሪሕነት ማሕበር ሕብረት ኣውሪዳ ከኣ ብሓደ ተድላ ባይሩ ዝተባህለ መንእሰይ ተክኣቶ። ብፍላይ ካብዚ ንኔው ማሕበር ሕብረት ብመንግስቲ ኢትዮጵያ ዝምራሕን ዝዝወርን ፍጹም መሳርሒ ኮነ። ኣብ ፍጻሜ ዓለም ኣብ መዓልቲ ፍርዲ ከይተንቀጥቅጥ ክሕዘካ ራዕዲ ንሓውኻ ሓግዝ ብኹሉ መንገዲ። ድሕሪ እቲ ዋዕላ ቤት ገርጊስ ምፍራሱ እምበኣር፣ ህዝቢ ኤርትራ ኣብቲ ዝሓየለ መድረኹ እዩ ተሰጋጊሩ። ምናልባት ከምዚ ኣብዚ ሕጂ እዋን እንብሎ ወይ እንሪኦ ዘለና፣ ኣብ ታሪኹ ህዝቢ ኤርትራ ፖለቲካዊ ሰልፍታት ኣይነበርዎን፣ ሕግታት ኣይነበርዎን ዝብሉ ብዙሕ ዓይነት ንህዝብና ዘቋሽሽ፣ ንፖለቲካዊ መድረኻትና ዘቋሽሽ፣ ንውድባትና ዘቋሽሽ፣ ንታሪኽና ዘቋሽሽ ብዙሕ ዓይነት ስናዕ ታሪኻት ተሰሪሖም ክፍነዉ ጸኒሖም እዮም። እዚ ወለዶ እዚ ግን ብግቡእ ክፈልጦ ክኽእል ኣለዎ። ስልጡን ሕብረተሰብና ካብ ሓደ ስልጡን ዝኾነ ባህልን ምዕባለን ፖለቲካውን ቀርኒ ኣፍሪቃ ዝበቖለ፣ ኣብ ውሽጢ ቀርኒ ኣፍሪቃ ዝበቖለ ኣዝዩ ምዕቡል ዝኾነ፣ ብከተማ ደረጃ ይኹን፣ ብሃገር ይኹን፣ ብፖለቲካዊ ይኹን፣ ብባህሊ ይኹን፣ ካብ ቀርኒ ኣፍሪቃ እዚ ዝሰልጠነ ህዝቢ እንተሎ ህዝቢ ኤርትራ እዩ፣ ብዘይ ምግናን። ምኽንያቱ ኣብ ህዝብና ዝተፈጠረ ምዕባለታት፣ ኣብ ውሽጢ ሕብረተሰብና ዝተፈጠረ ምዕባለታት፣ ብሰንኪ መግዛእታዊ ዝተፈጠሩ ዓይነት ናይ ዝተፈላለዩ ዓይነት ምዕባለታትን ናይ ከተማ ኹን፣ ናይ ሕጊ ኹን፣ ናይ ባህሊ ኹን፣ ናይ ቁጠባ ኹን፣ ናይ ስነ ጥበብ ኹን፣ እቲ ዝለዓለ ደረጃ ዘለዎ ህዝቢ ኤርትራ እዩ። ድሕሪ ዋዕላ ቤት ገርጊስ ምስ ፈሸለ ኣብ ኤርትራ ሓያሎ ሰልፍታት ቆይመን። ኣብዚ ኸኣ ነፍሲ ወከፈን ብኸመይ ከም ዝቖማ፣ መን ከም ዘቖመን፣ ዕላመአን እንታይ ነይሩ፣ ከመይ ከም ዝነበራ እውን ክንርኢ ንኽእል ኢና። ስለዚ ካብዚ ከምዚ ዓይነት ሕብረተሰብ ኢና መጺና ናብዚ ቃልሲ እዚ ኣቲና። ብሕግን ስርዓትን ንኸይንቕየድ ወይ ንኸይንኸይድ ድማ ኣብ ርእሲ ተጻብኦ ተጻብኦ እናተደረኸ ኣብዚ መኸተ እዚ ንኽንነብር ዝገበረና ሓይሊ ጸላኢ ነዚ ሕግን ስልጣነን ምዕባለን ናይ ኤርትራ ስለ ዝፈልጥ ኣብ ጅምር ድሕሪ ናጽነቱ ናብቲ ምዕባለ እዚ ናብቲ ገስጋስ ክንኣቱ ምስ ረኣየ መኻልፍ ፈጢሩ ኣብ 1997 እቲ ዝረኣኹሞ ወይ እቲ ንፈልጦ ተጻብኦ ወይ ድማ መኻልፍ ዝገጠመና። ስለዚ ኣራቢጣ ኣልእስላሚያ እትብል ሓደ ካብተን ሰልፍታት ናይ ፖለቲካዊ ሰልፍታት ናይ ኤርትራ ዝነበረት እያ። ቀንዲ ኣራቢጣ ዝመስረተ ኢብራሂም ሱልጣን እዩ። እዚ ኢብራሂም ሱልጣን፣ ዓብደልቃድር ከቢርን ደጃዝማች ሓሰን ዓልን ከኣ ሓገዝዎ ማለት እዩ። ኣራቢጣ ንኹሎም ብምስልምና ዝኣምኑ ኤርትራውያን ዝጥርንፍ ማሕበር ነበረ። ዕላምኡ ግን ሃይማኖት ምስልምና ንምዝርጋሕ ኣይነበረን። ንኣስላምን ክርስትያንን ኤርትራውያን ንምፍላይ እውን ኣይነበረን። ዕላምኡ ናጽነት ኤርትራ እዩ። ህዝቢ ኤርትራ ብምሉኡ ናጻ ንኽወጽእ ተጣበቐ። ምስ ኢትዮጵያ ምሕባር ከም ዘይደሊ እውን ኣፍለጠ። ኤርትራ ኣብ ትሕቲ እንግሊዝ ጸኒሓ ድሕሪ 10 ዓመት ናጽነታ ንኽትረክብ ድማ ብልዑል ዝተማጎተ እዩ። ኣራቢጣ ኣልእስላሚያ ብ1 ታሕሳስ 1946 እዩ ኣብ ከረን ተመስሪቱ። ኣብታ መዓልቲ እቲኣ ኩሎም ኣስላም ኤርትራውያን ወከልቶም ሰደዱ። ናይ ኩለን ብሄራት ኤርትራ ኣስላም ተወኪሎም ማለት እዩ ናብኡ ዝመጹ። መራሕቲ ሃይማኖትን ምስልምናውን ኣብኡ ነበሩ። እዞም ወከልቲ ህዝቢ መራሕቶም መረጹ። ሰይድ በክሪ ኣልሙርቃኒ ናይቲ ማሕበር ፕሬዚደንት ኮይኖም ተመርጹ። ኢብራሂም ሱልጣን ድማ ከም ዋና ጸሓፊ ኮይኑ የገልግል ነበረ። ብድሕሪኡ እታ ዝመጸት ወይ ቀጺላ ዘላ ሰልፊ ዝነበረት እውን እታ ማሕበር ሕብረት ዝበሃል እያ። ብዛዕባ ማሕበር ሕብረት ድሮ ብዙሕ ተዛሪብና ኢና። ብ9 ጥሪ ኣብ 1947 እያ ማሕበር ሕብረት እውን ብወግዒ ኣብ ኣስመራ ተመስሪታ። ብዙሓት ምስሌነታትን መሳፍንትን ሓደ ሓደ ነጋዶን ኣብቲ ኣኼባ ተረኽቡ። ኣቡነ ማርቆስ እውን ኣብኡ ነበሩ። ኣብ ዋዕላ ኣልራቢጣ ወከልቲ ህዝቢ መራሕቶም ከም ዝመረጹ ርኢና ኢና። ኣብ ዋዕላ ማሕበር ሕብረት ግን ከምኡ ኣይነበረን። ኣቡነ ማርቆስ መራሕቲ ዝኾኑ ሰለስተ ሰባት ሓረዩ። ንሳቶም ድማ ራእሲ ኪዳነ ማርያም ገብረ መስቀል ናይ ክብሪ ፕሬዚደንት፣ ደጃዝማች በየነ በራኺ ፕሬዚደንት፣ ሳልሕ ኣሕመድ ኬክያ ፓሻ ከኣ ምኽትል ፕሬዚደንት ነበሩ። ካልኦት 42 ሰባት ድማ ኣማኸርቶም ንክኾኑ ሓረዩ። ብተወሳኺ ተድላ ባይሩ ዋና ጸሓፊ፣ ኣሕመድ ሓዩቶ ምኽትል ዋና ጸሓፊ፣ ፊታውራሪ ጣሃ ኣድም ተሓዝ ገንዘብ፣ ፊታውራሪ ሓረጎት ኣባይ ከኣ ምኽትል ተሓዝ ገንዘብ ኮኑ። ዕላማ ማሕበር ሕብረት ቅልጡፍ ስምረት ኢትዮጵያ ምስ ኢትዮጵያ ነበረ። ኤርትራን ኢትዮጵያን ካብ ቀደመን ሓደ እየን በሉ። ኢትዮጵያ ኣስላምን ክርስትያንን ማዕረ ዝረኣዩላ ሃገር እያ ኢሎም ተማጎቱ። ኤርትራ ብዘይ ኢትዮጵያ ክትነብር ኣይትኽእልን እያ በሉ። ናጽነት ኤርትራ ከኣ ፍጹም ነጸጉ። ሳልሰይቲ ማሕበር ክንርኢ ከለና ድማ ማሕበር ኤርትራ ንኤርትራውያን ወይ ሊበራላዊ ገስጋሲ ሰልፊ እያ ትበሃል ነይራ። ማሕበር ኤርትራ ንኤርትራውያን ብ18 ለካቲት 1947 ኣብ ዓዲ ቀይሕ ብወግዒ ተመስረተት። ኣብዚ እውን ብዙሓት ዓበይቲ ዓድን መራሕቲ ህዝብን ኣከለ ጉዛይን ሰራየን ተኣከቡ። ከም ኣራቢጣ እዚ ማሕበር እዚ እውን ኤርትራ ን10 ዓመት ኣብ ትሕቲ እንግሊዝ ጸኒሓ ናጽነታ ክትረክብ ጠለበ። ህዝቢ ኤርትራ መራሕቱ ባዕሉ ክመርጽ ኣለዎ በለ። ኣብ ኤርትራ ዲሞክራሲ ንኽሰፍን ተጣበቐ። ሕብረት ምስ ኢትዮጵያ ፍጹም ከም ዘየድሊ ኣፍለጠ። ምስ ኣራቢጣ ሓቢሩ ንኽሰርሕ እውን ተመባጻብዐ። ኣብ መንጎ ኣራቢጣን ናይ ዕላማ ፍልልይ ከም ዘይነበረ እውን ኣፍለጠ። ከም ኣብ ዋዕላ ኣራቢጣ ኣብዚ እውን እቶም ወከልቲ መራሕቶም መረጹ። ራእሲ ተሰማ ኣስመሮም ዋና ፕሬዚደንት ኮነ፣ ምኽትሎም ደጃዝማች መዓሾ ዘወልዲ፣ ዋና ጸሓፊ ከኣ ስዩም መዓሾ ኮይኖም ተመርጹ። እታ ራብዐይቲ ሰልፊ ሻራ ኢጣልያ። እዛ ሰልፊ እዚኣ እንታይ እያ ተርእየና ኣብዚ? ሰልፊ ወራ ኢጣልያ ብሓምለ 1947 እያ ተመስሪታ። ዝበዝሑ ኣባላታ ናይ ኢጣልያ ወታደራት ዝነበሩ ኤርትራውያን እዮም ዝነበሩ። ብመንግስቲ ኢጣልያን እትድገፍ ማሕበር ከኣ ነበረት። ዕላማ ናጽነት ኤርትራ ነበረ፣ ግን ቅድሚ ናጻ ምውጻኣ ኤርትራ ን15 ዓመት ኣብ ትሕቲ ኢጣልያ ክትጸንሕ ጠለበት። ኣብዚ ኸኣ ካብ ኣራቢጣን ኤርትራ ንኤርትራውያን ዝተፈለየ ኣረኣእያ ነይርዋ ማለት እዩ። ግን ንናጽነት ኤርትራ ተጣበቐት። ሰልፊ ሻራ ኢጣልያውያን ኣኼባ ገይራ መራሕታ መረጸት። ኢድሪስ ሓሰን ናይብ ናይ ምጽዋዕ ፕሬዚደንት ኮነ፣ መሃንዘል ተስፋዝጊ ዋና ጸሓፊ፣ ዑመር ባዱሪ፣ ዘርኣይ ዮሃንስ ወልደገብርኤል ወዘተ ድማ ኣማኸርቲ ኮይኖም ተመርጹ። ከምዚ ኢለን እተን ናይ ፖለቲካ ሰልፍታት በብወገነን ተመስረታ። ህዝቢ ንኽኸስባ ከኣ ኣብ መንጎ ሓድሕደን ተወዳደራ። ማሕበር ሕብረት በይና ጎድኒ ኢትዮጵያ ሓዘት። እተን ናጽነት ዝጠለባ ግን ኣብ ሰለስተ ተኸፋፈላ። እዚ ድማ ኣዳኸመን። ምፍልላይ ጎዳኢ ምዃኑ ድማ ኣይተገንዘባን ጸኒሐን። ኩነታት ከምዚ ኢሉ እንከሎ፣ እታ ናይ ቃል ኪዳን ሓይልታት መርማሪት ሽማግለ ኤርትራ ድማ ኣተወት። ናይ ኣርባዕተ ሓያላት መርማሪት ኮሚሽን ውሳነታት እውን፣ እታ ዝመጸት መርማሪት ኮሚሽን ብወከልቲ ናይ ቃል ኪዳን ሓይልታት ማለት ብእንግሊዝ፣ ኣሜሪካን ፈረንሳን ሕብረ ሶቪየትን ዝቖመት ከም ዝነበረት ርኢና ኢና። እዚኣተን ኣርባዕተ ሓያላት እውን ይበሃላ እየን ነይረን። እታ ኮሚሽን ወይ ሽማግለ ብ12 ሕዳር 1947 ናብ ኤርትራ ዝኣተወት ክሳብ 3 ጥሪ 1948 ወይ ድማ ን52 መዓልታት ከኣ ጸንሐት። ቀቅድሚ ምምጻኣ ማሕበር ሕብረትን ሸፋትኦምን ኣብ መላእ ኤርትራ ዓቢ ህውከት ግብረ ሽበራን ከኣ ፈጸሙ። ኣብ ከተማታትን ገጠራትን ንኣባላት ኣራቢጣ፣ ሻራ ኢጣልያን ኤርትራን ኤርትራውያንን እንዳሃደኑ ድማ እንዳፈራርሑ እንዳቐተሉ፣ ንብረቶምን ንዋቶምን እናዘመቱ ጥሪቶም ዘሪፎም፣ እዚ ድማ ፈሪሖም ንክንብርከኹሎም ብምሕሳብ ነበረ። ኣብ ልዕሊኡ ህዝቢ ኤርትራ ንሓድሕዱ ኣይቃዶን እዩ ዝብል መልእኽቲ ንምምሕልላፍ ኢትዮጵያ ትግዛእዮ ወይ ድማ ኢትዮጵያ ትሓዞ ዝብል መታን ከምኡ ዓይነት ርእይቶ ንክህሉ ዝተገብረ ዕላማ እዩ ነይሩ። ህዝቢ ኤርትራ ግን ምንብርካኽ ኣበየ፣ ዝበዝሐ ናጽነት ይሓትት ስለ ዝነበረ። ኣብ ወርሒ ሰነን ሓምለን ኣብ 1946 ልኡኻት ኢትዮጵያ ንወልደኣብ ወልደማርያም ንምቕታል ክልተ ግዜ ፈተነ ገበሩ። ኣብታ ካልኣይቲ ከኣ ብዳርባ ቡምባ ቆሰለ ማለት እዩ። ብ2/7/1947 ኣብ ለካቲት ወርሒ ማለት እዩ፣ ወርሒ 7፣ ብዕለት 2 ወርሒ 7 ኣብ 1947 እውን ንደጃዝማች ሓሰን ዓሊ ቡምባ ተደርበየሎም፣ ተሳሒቱ። ከምዚ ዝመሰለ ናይ ሽበራ ተግባራት ፈቐድኡ ተራእየ። ኣብተን ኣብ ኤርትራ ዝጸንሓትለን መዓልታት እታ ኮሚሽን ናይ ውድብ ሕቡራት ሃገራት ዝመጸት መርማሪት ኮሚሽን ማለት እዩ፣ ካብ ቦታ ናብ ቦታ እናዘረት ምስ ወከልቲ ህዝብን ተራኸበት። ምስ ኩሎም እቶም ናጽነት ዝደልዩ ክትራኸብ እውን ኣይከኣለትን። እዚ ድማ ሸፋቱ ናይ ማሕበር ሕብረት ንብዙሓት ደለይቲ ናጽነት ብብረትን እናፈራርሑ ነንዓዶም ይምለሱ ስለ ዝነበሩ። እዚ ኩሉ ክኸውን እንከሎ ምምሕዳር እንግሊዝ ስቕ ኢሉ ዝዕዘብ ነይሩ። ምኽንያቱ እቲ ድሌት ናቱ እዚ ስለ ዝኾነ። ከምዚ ኢላ እታ ኮሚሽን ወይ መርማሪት ሽማግለ ነቲ ሓቀኛ ድሌት ህዝቢ ኤርትራ ብግቡእ ምግምጋም እውን ሰኣነት። ብኸምኡ እውን እንተኾነ ዝበዝሕ ህዝቢ ናጽነት ከምዚ ዘይደሊ ኣይተኸወሎን። ኣብ ናይ መወዳእታ ጸብጻብ ከኣ እቲ ናጽነት ዝደሊ ካብቲ ደላይ ሕብረት ከም ዝዛይድ እውን ብወግዒ ኣፍለጠ። እተን ኣርባዕተ ናይ ኪዳን ሓይልታትን ግን ንጸብጻብ ናይታ ሽማግለ ኣብ ግምት ከየእተወ ኣይተረፈን። ሕጂ እውን ንጉዳይ ኤርትራ ንረብሐአን ስለ ዘይረኣየ ምስማዕ ዳርጋ ክሰምዕ እውን ኣይከኣለን። ክውስና እውን ከም ይኽእላ፣ እተን ኣርባዕተ ናይ ኪዳን ሓይልታትን ግን ንጸብጻብ ናይታ ሽማግለ ኣብ ግምት ከየእተዎ ተረፋ። ሕጂ እውን ንጉዳይ ኤርትራ ንረብሐአን ስለ ዘይረኣየ ምስማዕ እውን ሰኣና። ክውስና ከም ዘይክእላ ብሩህ ምስ ኮነ ድማ ጉዳይ ኤርትራ ብባይቶ ሕቡራት ሃገራት ንክውሰን ናብኡ ኣሕለፎ ማለት እዩ። ጉዳይ ኤርትራ ኣብ ባይቶ ሕቡራት ሃገራት ምስ ቀረበ ድማ፣ ባይቶ ሕቡራት ሃገራት ኣብ ኣሜሪካ ይርከብ። ኩለን መንግስታት ዓለም ልኡኻተን ናብኡ ይሰዳ። ንሳቶም በብግዜኡ እናተራኸቡ ብዛዕባ ኣብ ዓለም ዘሎ ሽግራት እዮም ዝመያየጡ። ሓደ ካብቲ ቀንዲ ስራሓቶም ብዛዕባ ሰላም ምዝታይ እዩ ነይሩ። ሃገራት ምስ ዝዋግኣ ድማ ክዓርቁ ይፍትኑ። ሓደ ህዝቢ ምስ ዝውጻዕ እውን ካብ ወጽዓ እውን ከናግፎ ይመባጽዑ። ሓደ ካብቲ መብጽዓታት ናይ ሕቡራት ሃገራት ንግዙኣትን ህዝብታትን ሓራ ምውጻእ እዩ ነይሩ። ናይ ሓደ ህዝቢ መሰል ርእሰ ውሳነ ምርግጋጽ እዩ ነይሩ። እዚ ግን ኣብ ልዕሊ ኤርትራ ፍጹም ኣይሰርሕን ነበረ። ምኽንያቱ ካብዚ 1952 ወይ ድማ ካብዚ 1946 47 ንሪኦ ዘለና፣ ካብዚ ሰዓት ወይ ካብዚ ግዜ እዚ ጀሚሩ እዩ መሰል ናይ ኤርትራ እንዳተረገጸ፣ እንዳተዓፈነ ዝመጸ። ሕቡራት ሃገራት ሲ ከም ዘይሰርሑ ብግብሪ ዝረኣናሉ መድረኽ ስለ ዝነበረ፣ ኣብዚ ሕጂ እዋን ዝግበር ዘሎ ናይ ሕቡራት ሃገራት ሻራን ጸቕጥን ንህዝቢ ኤርትራ ዓቢ ትምህርትን ተመክሮን ስለ ዝጸንሖ፣ ፈጺሙ ክሰናበድ እውን ዘይክእለሉ ዘሎ ጉዳይ እውን እዚ ስለ ዝኾነ እዩ። እቲ መልስን እቲ ግብረ መልስን ካብ ሕቡራት ሃገራት ዝመጽእ ኣብ ልዕሊ ኤርትራ ንጹርን ፍሉጥን ስለ ዝኾነ። በዚ ምኽንያት እምበኣር፣ እቲ ዝሓለፈ ብምሉኡ ኣብ ወርሒ ሚያዝያ ከም ዝረኣናዮ 1945 ኩለን ናይ ኤርትራ ፖለቲካዊ ማሕበራትን ሰልፍታትን ወከልተን ባይቶ ሕቡራት ሃገራት ንክሰዳ ተነግረን። ንሳተን ከኣ ሰደዳ። ወከልቲ ኣራቢጣ ኮይኖም ዝተመርጹ ኢብራሂም ሱልጣንን ዓብደልቃድር ከቢረን ነበሩ። እንተኾነ ግን ኣብታ ድሮ መገሽኡ ዓብደልቃድር ከቢረ፣ ኣቦና ዓብደልቃድር ከቢረ ብልኡኻት ኢትዮጵያ ኣብ ማእከል ኣስመራ ተቐትለ። ካብ 1941 ናጽነት ሃገሩ ብዘይ ፍርሒ ዝተሟገተ ዓብደልቃድር ከቢረ ኣብ ኣስመራ ናይ ኣራቢጣ ሓላፊ ነበረ። ፍቱውን ክቡርን ስለ ዝነበረ ድማ ብመስዋእቱ ህዝቢ ኤርትራ ዓቢ መራሒ ኣጥፊኡ ከም እውን ዘይርሳዕ ካብቲ ታሪኽ እዩ። እቶም ወከልቲ ፖለቲካዊ ማሕበራት ኤርትራ ኣብ ኣሜሪካ ምስ በጽሑ ብባይቶ ሕቡራት ሃገራት ተጸውዑ። እንታይ ከም ዝደልዩ ከኣ ተሓተቱ። ብዘይካ ማሕበር ሕብረት ከኣ ኩለን ናጽነት ከም ዝደልያ ኣፍለጣ። እንተኾነ ግን ኣብ ባይቶ ሕቡራት ሃገራት ሓደ ውዲት እዩ ተኣሊሙ ነበረ። ወከልቲ ኢጣልያን ብሪጣንያን ብሚስጥር ተራኺቦም ሓደ ንኤርትራ ኣብ ክልተ ዝመቅል መደባት ሓንጸጹ። እቲ መደብ ንባርካ፣ ሳሕልን ሰንሒትን ናብ ሱዳን ዝሕውስ፣ ንኸበሳን ሰምሃርን ደንካልያን ከኣ ንኢትዮጵያ ዝዕድል ነበረ። በዓል ኢብራሂም ሱልጣን ነዚ ኣትሪሮም ተቓወምዎ። ዝሰምዖም ግን ሰኣኑ። ወካሊ ሕብረት ተድላ ባይሩን መንግስቲ ኢትዮጵያን ግን ንምቕሊ ኤርትራ ተቐበሉ። ብሪጣንያን ኢጣልያን ነቲ ሓሳብ ናብ ባይቶ ሕቡራት ሃገራት ኣቕረብኦ። ኣብኡ ግን እቲ ሓሳብ ወደቐ። ኤርትራ ካብ ምምቃል ደሓነት። ህዝቢ ኤርትራ ብዙሕ ጓሃየ። ባይቶ ሕቡራት ሃገራት እውን እንተኾነ ብዕድሉ ከም ዘይትግደስ እናበርሃሉ ከደ። መንግስቲ ኢትዮጵያ ማሕበር ሕብረትን ንምቕሊ ኤርትራ ንምቕባል እውን ገረሞን ከዓበን። ብኣውራጃን ቀቢላን ሃይማኖትን ምፍልላይ ገዲፉ ክሰምር ከም ዘለዎ ድማ ክርዳእ ጀመረ። ነዚ ድሌት ህዝቢ እዚ ንምትግባር በዓል ኢብራሂም ሱልጣን ገና ካብ ኣሜሪካ ከይተመልሱ እንከለዉ ሓደ ንኹለን ናጽነት ዝጠልባ ማሕበራት ዝጠምር ቀጽሪ ናጽነት ኤርትራ ዝብል ዓቢ ማሕበር ኣቑሙ። ባይቶ ሕቡራት ሃገራት ድማ ድሌት ህዝቢ ኤርትራ እትምርምር ሓንቲ ብሓሙሽተ ሃገራት ዝቖመት ሽማግለ ናብ ኤርትራ ክሰድድ ምዃኑ ወሰነ። ስለዚ ኣብዚ ሰዓት እዚ እንታይ ኢና ርኢና? ኣብዛ ናይ 0 ሰዓት እቲ ኩሉ መቕተልትን መግፋዕትን፣ ጸቕጢ ናይ ሕቡራት ሃገራት፣ ጸቕጢ ናይ ሕብረት ኣንድነት፣ ጸቕጢ ናይ ኩሉ ናይ ኢትዮጵያን መግዛእትን ዘሎ ናይ ጥልያንን ናይ እንግሊዝን ኣብ ግምት ብምእታው፣ ድሕሪ ኣብ መወዳእታ ብናይ 0 ሰዓት እቶም ጀጋኑ ኣቦታትና ወይ እቶም ተቓለስቲ ኣቦታትና ናጽነት ኤርትራ ዝሞገቱን ዝተቓለሱን ነዚ ባብ እዚ፣ ነዚ መድረኽ እዚ ዝኸፈቱልና ወይ ድርኺት ናጽነት ብረታዊ ቃልሲ ዝኾኑ ቀጽሪ ናጽነት ኤርትራ ዝብል ማሕበር መስሪቶም እዮም። ኣሜሪካ ከይተመልሱ ከለዉ ነዛ ማሕበር እዚኣ መስሪቶም እዮም ናብ ሃገሮም ዝተመልሱ። ብመሰንቆ ዕዝራ ዳዊት ዝነበያ ያሬድ ዘመረላ ብሃሌሉያ ከም ሓሊብ ከም መዓር ዝፈተያ ከም ሓሊብ ከም መዓር ዝፈተያ ከም ገነተ ሰማይ ኩሉ ዝምነያ ዓደየ ዓደየ ዓደይ ኤሪትርያ ሻማየ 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 ሻማ ሻማየ ሻማ ሻማየ ሻማየ ሻማ ሻማየ ሻማየ ሻማ መንእሰይ ዓይኒ ከተማ። ውዲት ኢጣልያን ብሪጣንያን ምስ ፈሸለ፣ ወከልቲ ሻራ ኢጣልያ ኢታሎ ኤሪትሪዮ ወይ ማሕበር ሓናፍጽ ምስ ሃገራዊ እስላማዊ ማሕበር እትበሃል ንእሽቶ ማሕበርን ምስ በዓል ኢብራሂም ሱልጣንን ወከልቲ ኤርትራን ኤርትራውያንን ተራኸቡ። ሰሚሮም ንናጽነት እንተዘይተቓሊሶም መጻወቲ በዓል ኢትዮጵያ፣ ብሪጣንያን ኣሜሪካን ከም ዝኾኑ ከኣ ተረዳድኡ። ስለዚ ኩለን እተን ማሕበራቶም ኣብ ቀጽሪ ናጽነት ኤርትራ ክጥርነፉን ብሓደ መሪሕነት ክካየዳን ወሰና። ወረ ናይዚ ኣብ ኣሜሪካ ዝተገብረ ስምምዕ ኣብ ኤርትራ ምስ ተሰምዐ፣ ህዝቢ ኤርትራ ብዓቢ ሓጎስን ጭብጨባን ተቐበሎ። ህዝቢ እንተ ሰሚሩ ድሌቱ ክረክብ ከም ዝኽእል ጥርጥር ኣይነበሮን። በዓል ኢብራሂም ሱልጣንን ካብ ኣሜሪካ ምስ ተመልሱ፣ ኣብ መጀመርታ ወርሒ ጥሪ ኣኼባ ናይ ኩለን እተን ማሕበራት ኣብ ደቀምሓረ ተገብረ። ብዛዕባ ሓድነት ተዘተየ። ቀጽሪ ናጽነት ብወግዒ ተመስረተ። ሓንቲ ኤርትራ እትበሃል ጋዜጣ ብወግዓዊት ልሳን ናይ ውድብ ንኽትከውን ከኣ ተወሰነ። ኣብቲ ኣኼባ ራእሲ ተሰማ ኣስመሮም ከምዚ በሉ፣ ናጻን ሓራን ዝኾነት ብምሁራት ደቀባት እትመሓደር ኣድልዎን ዓመጽን ዘይብላ ኤርትራ ንምምስራት ኢና ንጽዕር ዘለና። ሽዑ ዕድሚኦም ወዲ 80 ዓመት ነበሩ ከምዚ ክብሉ እንከለዉ። ብ10 ለካቲት 1950 ኣብ ደቀምሓረ ካልኣይ ዋዕላ ተገብረ። ኣብኡ ከኣ መራሕቲ ቀጽሪ ናጽነት ተመርጹ። ራእሲ ተሰማ ፕረዚደንት ኮኑ፣ ኢብራሂም ሱልጣን ዋና ጸሓፊ ንኽኸውን ተመርጸ። ወልደኣብ ወልደማርያም ድማ ሓላፊ ናይ ጋዜጣ ሓንቲ ኤርትራን ምኽትል ዋና ጸሓፍን ንኽኸውን ተመዘዘ። ኣብቲ ዋዕላ ኢብራሂም ሱልጣን ኩሉ ኤርትራዊ ብፍላይ ከኣ መንእሰያት ናብ ቀጽሪ ናጽነት ንኽሕወሱ ነዚ ዝስዕብ ጻውዒት ገበረሎም። ኣንቱም መንእሰያት ደቂ ኤርትራ፣ ናጽነት ኤርትራ ሃገርኩም ንዓኻትኩም እዩ እምበር፣ ንሕናስ ደጊም ሸምጊልና ስለ ዝኾንና ሓለፍቲ ኢና። ናጽነት ኤርትራ እንተ ተረኽበ ንዓኹም ክሕሸኩም እዩ። ኤርትራ ናጽነታ እንተ ዘይተረኽበት ግና ንዓኻትኩም እዩ ዝገደኩም። ስለዚ ስለ ናጽነትኩም፣ ስለ ክብረትኩምን ርስትኹምን ዛንታ ኣቦታትኩምን ኢልኩም ኣብዚ ገድሊ ክትጽንበሩ ነዘኻኽረኩም ኣለና። ጻውዒት ቀጽሪ ናጽነት ንኢብራሂም ሱልጣንን ኣብ መላእ ኤርትራ ዝተሰምዐ ብኣሽሓት ዝቑጸር ህዝቢ ናብ ቀጽሪ ናጽነት ኣተወ። ብዙሓት ካብዚኣቶም ንማሕበር ሕብረት ራሕሪሖም ናብ ቀጽሪ ናጽነት ዝተጸንበሩ ዓበይትን መንእሰያትን ነበሩ። ብመንግስቲ ብሪጣንያ 75 ሚእታዊት ናይ ህዝቢ ኤርትራ ደጋፊ ቀጽሪ ናጽነት ከም ዝኾነ ድማ ኣፍለጠ። ስለዚ ሕሉፍ ሓሊፉ መቸም ኣባላት ማሕበር ኣንድነትን ዝነበሩ ሓድሽ ማሕበር ኣቑሞም ኣብ ቀጽሪ ናጽነት ንኽኣትዉ ሓተቱ። ወልደኣብ ወልደማርያም መራሒኦም ንክኸውን ለመንዎ። ምስ ተቐበሎም ሰልፊ ናጻ ኤርትራ እትብል ሓዳሽ ሰልፊ ቆመት። ኣባል ቀጽሪ ናጽነት ከኣ ኮነት። ውዲት ኢጣልያን ብሪጣንያን ኣብ ባይቶ ሕቡራት ሃገራት ምስ ፈሸለ፣ ባይቶ ሕቡራት ሃገራት ሓሓንቲ መርማሪት ሽማግለ ንኤርትራ ክሰድድ ወሰነ። ዕላማኣ ድሌት ህዝቢ ኤርትራ ምምርማር እዩ ነይሩ። በዚ መሰረት ብወከልቲ ሓሙሽተ ሃገራት ዝቖመት ሽማግለ ብ9 ሕዳር ኣብ 1950 ናብ ኣስመራ ድማ ኣተወት። እታ ሽማግለ ኣብ ዝመጸትሉ እዋን ሓይሊ ቀጽሪ ናጽነት ዝብድሃ ኣይነበረን። እዚ ንማሕበር ሕብረትን መንግስቲ ኢትዮጵያን ስለ ዘርዓዶም ብራዕድን ሽበራን ከፍርስዎ ተላዕሉ። ኣቡነ ማርቆስን ቤተ ክህነት ተዋህዶን ከኣ ደገፍዎ። ኢትዮጵያ ዘይበለ ክኹነን ምዃኑ ኣፍለጡ። ንክርስትያን ደገፍትን ናጽነት ፍትሓት፣ ጥምቀትን ቆልዑን ቁርባንን ስግዳንን ብምኽልካል ንህዝቢ ኣፈራርሑ። እዚ ከይኣክል ሸፋቱን ግብረ ሽበራውያን ንመራሕቲ ናጽነት ሃደንዎም፣ ቀተልዎም፣ ንብረቶምን ኣብረሱሎም። ብ4 ወርሒ 2 1950 ኣብ ልዕሊ ህይወት ወልደኣብ ወልደማርያም ራብዓይ ናይ ቅትለት ፈተነ ድማ ገበሩ። ኣብ ልዕሊ ካልኦት እውን ተመሳሳሊ ስጉምትታት ወሰዱ። እቲ ዝኸፍአ ግፍዒ ማሕበር ሕብረት ግን ኣብ ብዕለት 2 ወርሒ 2 1950 ኣብ ኣስመራ ተፈጸመ። ኣብዚ ዕለት እዚ ሸፋቱ ማሕበር ሕብረት ንሓደ ኣባል ኣልራቢጣ ቀተልዎ። ኣብቲ ናይ ቀብሩ ስነ ስርዓት ከኣ ናብቲ ብሰላም ሬሳ ዘፋኑ ዝነበረ ቀባራይ ቡምባ ደርበዩሉ። በዚ ዝነደደ ህዝቢ ኣስላም ኣስመራ ካብ ገዝኡ ሴፉን ብረቱን ሒዙ መጺኡ ኣንጻር ግብረ ሽበራውያን ሕብረት ውግእ ገጠመ። እቲ ናዕቢ ክሳብ ዕለት 27 ወርሒ 2 1950 ማለት ን6 መዓልቲ ጸንሐ። ቀስ እናበለ ሃይማኖታዊ መልክዕ ስለ ዝሓዘ ምልእቲ ኣስመራ ብውግእ ተሸበረት። ካብ ክልቲኡ ወገን ከኣ ብዙሕ ሰብ ሞተን ቆሰለን። እቲ ውግእ ብጸዓት ህዝቢ ደው በለ። ካብ ክልቲኡ ሃይማኖታት ዝተዋጽኡ ወከልቲ ህዝቢ ሰላም ከም ዝነግስ ገበሩ። ብሓባር ኮይኖም ኣብ መቓብር ኣስላምን ክርስትያንን ኣኽሊል ዕምበባ ኣንበሩ። ህዝቢ ኣስመራ ሕነ ንኸይፋደ፣ ደም ንኸይታኸል፣ ካብ ሓድሕዱ ካሕሳ ንኸየተሓታትት ተሰማምዐ። ምሉእ ዕርቂ ከኣ ተገብረ። ከምዚ ኢሉ ብማሕበር ሕብረት መንግስቲ ኢትዮጵያ ዝተወልዐ ናይ ሓድሕድ ምቅትታል ዓረፈ። ኤርትራ ካብ ሓደጋ ደሓነት። ብሪጣንያን ኢትዮጵያን ግን ኣስላምን ክርስትያንን ኤርትራውያን ብሓደ ክነብሩ ኣይክእሉን እዮም ንዝብሉ ስብከቶም ኣበርቲዖም ክሰርሑሉ ጀመሩ። ነቲ ኢትዮጵያ ባዕላ ዝወለዓቶ ሓድሕድ ምቅትታል ከኣ ከም ጭቡጥ ኣብነት ጌራ ኣቕረበቶ። ምሕያል ቀጽሪ ናጽነት ኣንጻር ረብሓ ኢትዮጵያ ጥራይ ዘይኮነ፣ ኣንጻርታ ንኤርትራ ክትመቅል ትደሊ ዝነበረት ብሪጣንያ እውን ነበረ። ስለዚ ከኣ ቀጽሪ ናጽነት ንምድኻም ሓደ መደብ እውን ኣውጸአት። መጀመርታ ብናይ ምምሕዳር ብሪጣንያ ምድፍፋእ ኣልራቢጣ ኣብ ክልተ ተመቕለት። ደገፍ ምምሕዳር ብሪጣንያ ዝነበሮም መራሕቲ ቀቢላታት ምዕራባዊ ቆላ ከኣ ኣልራቢጣ እስላማዊ ማሕበራዊ ቆላ እትበሃል ንናጽነት ምዕራባዊ ቆላ ጥራይ ትሓትት ማሕበር ኣቖሙ። መንግስቲ ኢትዮጵያ ማሕበር ሕብረትን ድማ ንዕላማ ናይቲ ማሕበር ብምድጋፍ ንምቕሊ ኤርትራ ተሰማምዑ። ቀጺሉ ምምሕዳር ብሪጣንያ ማሕበር ኤርትራ ንኤርትራውያን ወይ ሊበራላዊ ገስጋሲ ሰልፊ ንኽመቃቐል ደፋፍኡ። ደጃዝማች ኣብርሃ ተሰማ ወዶም ንራእሲ ተሰማ ከኣ ሓበሎ። ደጃዝማች ኣብርሃ ናብ ኣዲስ ኣበባ ከይዱ ምስ ሃይለ ስላሴ ተራኸበ። ሃይለ ስላሴ ውሽጣዊ ናጽነት ኤርትራ ከም ዝሕሉ፣ ትግርኛን ዓረብን ቋንቋታትን ኤርትራ ከም ዝኸውን፣ ባህልታት ኤርትራ ከም ዝዕቀብ ምስ ተመባጸዕሉ፣ ደጃዝማች ኣብርሃ ገለ ሰዓብቱን ካብ ማሕበር ኤርትራ ንኤርትራውያን ሊበራላዊ ገስጋሲ ሰልፊ ወጹ። ሓንቲ ሊበራላዊ ናይ ሕብረት ሰልፊ ትበሃል ንሕብረት ብውዕል እትጠልብ ማሕበር ከኣ መስረተ። ብኸምዚ ኣገባብ ምምሕዳር ብሪጣንያ ሃይለ ስላሴ ተሻሪኾም ንሓይሊ ቀጽሪ ናጽነት ኣጓደሉ። እቲ ቀጽሪ ግን ጨሪሱ ኣይተዳኸመን። ሕጂ እውን ካብ ማሕበር ዝሓየለ ድሌት ዝበዝሕ ህዝቢ ኤርትራ ዝውክል እውን ንሱ ጥራይ እዩ ነይሩ። ብኸምዚ ዓይነት ኣገባብ እንዳኸደ ድማ እቲ ቃልሲ ኣብ መንጎ ኩለን ተን ዝነበራ ውዳበታት ሓያል ዝኾነ መጎተ ንስለ ሓድነት ዝግበር ነበረ ቃልሲ በቶም ተቓለስቲ ኣቦታትና ቀጻሊ ብሓድነት ተሓባቢሮም ዝሰርሑ ብምንባሮም ውጽኢታዊ ነበረ። እታ ብባይቶ ሕቡራት ሃገራት ዝተላእኸት ሽማግለ ብበርማ፣ ጓቲማላ፣ ፓኪስታንን ደቡብ ኣፍሪቃን ኖርዌይን ዝበሃላ ሃገራት ዝቖመት እያ ነይራ። መርመራ ምስ ወደአት ኣብ ሰለስተ ዘይቃደው መደምደምታታት በጽሐት። ክልተ ሃገራት ማለት ፓኪስታንን ጓቲማላን ንምሉእ ናጽነት ኤርትራ ደገፋ። በርማን ደቡብ ኣፍሪቃን ኤርትራ ውሽጣዊ ናጽነት ተዋሂብዋ ምስ ኢትዮጵያ ብፌደሬሽን ክትሓብር ዝብል ሓሳብ ኣቕረባ። ኖርዌይ ከኣ ከበሳ ሰምሃርን ደንካልያን ንኢትዮጵያ ክወሃብ፣ ምዕራባዊ ቆላ ግን ኣብ ትሕቲ እንግሊዝ ክጸንሕ እሞ ደሓር ብምርጭኡ ናብ ሱዳን ወይ ኢትዮጵያ ክሕወስ ኣመመት። እዛ ንሪኣ ዘለና ኖርዌይ ታሪኻዊ ጸላኢትና ምዃና ሕጂ እውን ኣብቲ ኣብ 30ታት ኣብ 50ታት ዝነበረ ጽልኢ ኣብ ልዕሊ ኤርትራ፣ ኤርትራ ከም ሃገር ንኸይትቀውም፣ ልኡላውነታ ንኸይትኸብር ወይ ድማ ብሓድነት ህዝባ ጠሚሩ ንኸይከይድ፣ ከም ሃገር ንኸይትቀውም ካብቲ እዋን እቲ ኣትሒዛ እያ ተጻብኦ ኣብ ልዕሊ ህዝቢ ኤርትራን ሃገር ኤርትራን ዝነበራ። እዚ ሕጂ ንሪኦ ዘለና ጽልኣት ወይ ድማ ናይ ኖርወይ ኣብ ልዕሊ ኤርትራውያን ዝግበር ዘሎ፣ ኣብ ልዕሊ ሃገር ኤርትራ ዝግበር ዘሎ ኩሉ ኢሰብኣዊ ዝኾነ ወይ ድማ ኢፍትሓዊ ዝኾነ ዓይነት ኣካይዳ ትኸዶ ዘላ ናይ ሎሚ ኣይደይኮነስ ናይ ዝጸንሐ ታሪኻዊ ጽልኢ እዩ ኣብ ልዕሊ ኤርትራ ከምኡ ደግበራ ዘሎ። ስለዚ ብኸምዚ ኣገባብ እተን ሃገራት ክፈላለያ ከለዋ፣ እቲ ውዲት ግን እንታይ ይመስል ነይሩ ሓቢርና ክንርኢ ኢና። ጉዳይ ኤርትራ ከም ብሓድሽ ናብ ባይቶ ሕቡራት ሃገራት ኣተወ። ከም ብሓድሽ ወከልቲ ፖለቲካዊ ማሕበራት ተጸዊዖም ንኣሜሪካ ከዱ። ኢብራሂም ሱልጣን፣ ወልደኣብ ወልደማርያም ንቀጽሪ ናጽነት፣ ተድላ ባይሩን ደጃዝማች በየነን በራኺን ከኣ ንማሕበር ሕብረት ወከሉ። ግን ንቃል ዓለም እዮም ዝተጸውዑ እምበር፣ ምኽንያቱ ሕጂ እውን ባይቶ ሕቡራት ሃገራት ሓደ ካልእ ውዲት ይእለም ነበረ። መራሕቲ ናይቲ ውዲት ኣሜሪካ ነበረት። ኣሜሪካ ኣብ ኣስመራ ዓቢ ናይ መራኸቢ መደበራ ነበራ። ኣብ ምጽዋዕ ሓደ መደበር ሓይሊ ባሕሪ ኣቑማ ከኣ ንቀይሕ ባሕሪ ክትቆጻጸር ትደሊ ነበረት። ነዚ ንምርካብ ምስ መንግስቲ ኢትዮጵያ ተመሻጠረት። ንኤርትራ ኣብ ትሕቲ ኢትዮጵያ ክተእትዋ እሞ ኢትዮጵያ ድሌታ ንኽትገብራ ከኣ ናይ ውሽጢ ውሽጢ ትሰርሐሉ ነበረት ስራሕ ወይ ትሰማምዐትሉ ነጥቢ ወይ ጉዳይ ነበረ። ስለዚ እታ ካልኣይቲ ታሪኻዊት ጸላኢትና እውን ባዕላ ወይ እታ ቀዳመይቲ ታሪኻዊት ጸላኢትና እውን ክትገሃድ ጀመረት። ነዚ ንምትግባር ኣሜሪካ ንናጽነት ኤርትራ ፈጺማ ተቓወመት። ብውሽጢ ውሽጢ ምስ ኢትዮጵያን ካልኦት ስደተኛታትን ዝነበራ ሃገራት ተራኺባ ከኣ ሓደ ንድፊ ነደፈት። እቲ ንድፊ ኤርትራ ውሽጣዊ ምምሕዳር ክህልዋ ግን ኣብ ትሕቲ ንግስነት ሃይለ ስላሴ ክትኣቱ ዝብል ነበረ። ነዚ ከኣ ፌደሬሽን ኢላ ብምጽዋዕ ንውሳነ ናይ ባይቶ ሕቡራት ሃገራት ኣቕረበቶ። እታ ፌደሬሽን እትበሃል ወይ ድማ ናይ ውድብ ሕቡራት ሃገራት ዝቖመት ፌደሬሽን ብክልተ ወይ ካብ ክልተ ዝበዝሓ ናጻ ሃገራትን ብድሌት ህዝብን እዩ ዝቐውም ነይሩ። ክልቲኣተን ነናተን መንግስቲ ክህልወን ኣለዎ። ንናይ ውሽጢ ጉዳየን ባዕለን ክፈትሓን ከመሓድራን ይግብኣ። ቁጠበአን ከማዕብላ፣ ህዝብን ብትምህርትን ፍልጠትን ክሰልጥና መሰለን እዩ። ሓንቲ ነታ ሓንቲ ክትዕብልላ ኣይግብኣን። እቲ ፌደሬሽን ዝበሃል ክልቲአን መንግስታት ዝጠምር ላዕለዋይ መንግስቲ እዩ። ንኣብነት መንግስቲ ኢትዮጵያ፣ መንግስቲ ኤርትራን እንተለዋ ብልዕሊአን መንግስቲ ፌደሬሽን ክህሉ ይግብኦ። ንክልቲአን ማዕረ ይርእየን። ንኩሉ ስራሓተን ከኣ የወሃህድ። ምስ ወጻኢ ሃገራት የራኽበን፣ ድልዱል ሰራዊት ሃኒጹ ይከላኸለለን ወዘተ። እዚ እቲ ቅኑዕ ትርጉም ናይቲ ፌደሬሽን እዩ ማለት እዩ ክንትንትኖ ከለና። እቲ ብኣሜሪካን ሰዓብታን ናይ ባይቶ ሕቡራት ሃገራት ዝቐረበ ሓሳብ ግን ከምኡ ኣይነበረን። መንግስቲ ኤርትራ ንክቐውም ፈቒዱ፣ መንግስቲ ፌደሬሽን ንክቐውም ግን ኣይፈቐደን። ንመንግስቲ ኢትዮጵያ ከም መንግስቲ ፌደሬሽን ቆጸሮ። እዚ እንታይ ማለት እዩ? ንጉስ ሃይለ ስላሴ ንጉስ ፌደሬሽን ኮነ፣ ወታደራት ኢትዮጵያ ወታደራት ፌደሬሽን ኮኑ። ብሓጺሩ ኩሉ ስልጣን ንኢትዮጵያ ተዋሂቡ ማለት እዩ። ኤርትራ ምስ ወጻኢ ሃገር ንክትራኸብ እኳ ዕድል ኣይተዋህባን። ምኽንያቱ ንወጻኢ ዝምልከት ነገራት ብምሉኡ ኣብ ኢድ መንግስቲ ኢትዮጵያ እዩ ነይሩ። እዚ ሓሳብ እዚ ኣብ ባይቶ ሕቡራት ሃገራት ምስ ቀረበ ሶቭየት ሕብረትን ሃገራት ዓረብን ተቓወምኦ። ሓደ ኣፊቱ ንኤርትራ ኣግሂድካ ናብ ኢትዮጵያ ምሓወስዋ ከኣ በሉ። ብውዲት ኣሜሪካ ሰዓብታን እምበር ብድሌት ህዝቢ ኤርትራ ከም ዘይተሓተተ ከኣ ደጋጊሞም ኣመልከቱ። ኢብራሂም ሱልጣን ነዚ ኣትሪሩ ተቓወሞ። ከምዚ ከኣ በለ። ሰብኣይ ብሰብኣይ ዶ ሓወዩ ምሕሱ ኣንታ ኾነ ጎለይ ብስሮም ይለሓሱ ዝበላዕኹሞ ምለሱ ብሰማይ ከይትኽሰሱ። መላኾም ምለሱ፣ ብዱላ ኸይትኹንሰሱ። ዓዲ ዓዲ ጀጋኑ፣